سلام سلام بيتسب كما يلخم كما يحديركم دعنا دخم هيوت سرح كله أبستدي كما وعلكم كما يحديركم كما أمشيكم بتأمنوا صبوا أنا لما أنكم تلمود أما حراو ميديا أزرارو تزغون قدات بحادو خينا خندرينا إني حميتون اندي بيه يسوع سمع الطرف كن بحميت درجة سمش ينسالك حدا ودات لكم كأشحاتا ولا سلزوتكم في أشحاتا ولا سلتفالتكم سو أي ويك أود كوين نسمع ساعات نكون سو كوين خفت عرفهم على دستنيا كتبورو ميتفل إذا يسوع كرسوس بسبب سجالو يسوع مريت موفيس دي ساعات تقبلهم أفت مقابر تخدموا خير خالد زماو تغيرهم للو كلهم صرفهم يقولوا أنا خيرهم ملو بعتي صرفهم يعل كأولا صرفهم علو مرسس يلو تمولي سيخات بقى من كاسي ساب زلخا ساب كبرتات كامن بار ساب مراتي زي بلا مراتي سنته كوسكوس على كلهم أكلات ناتي بعد نتخبطات كوسكوس اللي ميلي أشي زيمون كالوتومون كنرينا سناي مكتتال أشي سلام سلام كورات تخطتلتنا انقع بدحن مصخنو زفور زغونه channel استقدم فيديو مجمرنا نزا channelنا حدشت زغونكم سبات سبسكرايب شير لايك بمغار دغافكم كيف لينا ليتس جو اي تزحلا حبانه دادي شر بولو قنجنا سيلكا بفينو لكا ملك اسكم زغير فاسس ارجخي تريد لخازم زغونجنا أي ما وي تأمتن ملك عن قنجة زخنا جن قنجة أنا أنت بلاس تمكحت المسلسل أتن حمق زخنا دما قنجة أنا خلا خلاص قال لي مسلسل أي ندعي زبالة كويس ردنا جن زرد رس خجل قلنا يا أخي سر مالت بهم زي عينه زمن لسه بازوي تصبوي مالت نعاب زي يقدو ملكعو ملس ما دس الحسا يودنا أي تلا خوي تخلويني بارت شدشة تغلا تخلا هو تخلا حكي من دي داخلك تغلا بيكون نشمك أرى تخلايو أتا أختل النرك لا نسمع يسمح لك نسويني ما حزاي دا يا أخم جميركم زلكم من ترى جميرنا أنا رقصني دي خاص جمركم وانا قريلا كم تسبز قرارة وانا قرارة بحدا خاء نصاوت نعلل كم زحليفة قلنا من يبلنا انتين داولكم يخم كتعللو لا لا بلد اللي خي كم تسبز على إمبار تايلام مخين علل تفلينا قريل قرص بلاع نمير فيدكم الشيء لا لما عن تأكيدنا لزلنا قداي قتلت ود زرعتيني خمس فلات أبز على فورحي ود زرعتين ما أخل عدي قاتلو ترخيبيو زين مصراي دما عدل على تحت النابلت عيدك أستن كنيا انت هنا شفتي ترخبل يا قداس فنش رخيبنا لنا أزيد ما شمون دو ود بهتايو أفتعلت نسا جميرو أبزع عدي أي ترأيين كابزي تبقي سدما ترد أرنا بشمون دوبرا حتى إذولو ودعيت تاتولو لهم عدنا شمون دودي أكون نخمز عينة كي تقوار كعلو أي حسونون أي حسون أفتا معلت نسا سلت أفأس وديك بان وفتم فتيمو يعلني أفحيسكم كرنجا فايتوتو قالهم أناديو عن خف مال زي توها كاي تزارب أفتح معلت نساس لتفس قتال خبال تايزولو زرباي أتم سبات حساد خن الزارب أرزي أما
እሺ አጽልስ ሸቃ ሕራይ ኮረም ማዳር خبرته هبلي هو እወሞ ዘርዓፀን ዓርከይ ብኢድ ሰብ ተቐቲሉስ ሕጂ ኻ ወዲ ዓርከይ እቲ ጉዳይ ከዓ ከም ትዝጠርጠርኩም እዩ ጎይታይ እወ ሽመንዲ ወዲ ባታ ተጠርጣሪ ጥራሕ ዘይኮነስ ነቲ ጉዳይ ውዒልዎ ንብለኩም ኣለና ውዒልዎ ይቀታሊ ሽመንዲ እወ ሸቃ እንታይ ሞርቶ ኣለካ ውዒልዎ ክትብል ከለኻ ሞርቶ ዓቕረብ ኣለካ ድዩ ኣለኒ ጎይታይ ኣየስ ከቕረ ኣብታ ዓለት እቲኣ ሽመንድን ጎሚዳን ብሓደ ከም ዝነበሩ ዝረኣዩ ጓሶት ዓዲ ንምስክረት ሒዘ ይመጽእ ኣለኹ ኣርባ ምስከ ሃየናዕታ ንዑ ዝረኣኹሞ ንማዕተኩም መስክሩ ጎሚዳን ሽመንድን መዓዚኹም ርኢኹሞም ነርኩም ኣበይኹም ርኢኹሞም ነርኩም ቀጽል እስኪ ንስኻ እወ ጎሚዳ ቅድማቱ ጎሚዳን ሽመንድን ብሓደ ነይሮም ኣብቲ ቀልቀል ዓዲ ኣነ ንዓንደን ድማ ጥሪትና እንዳኸውከው መስከርቲዮም እዚኦም እሺ ቀጽል ንስኻ እስኪ ሓቂ እዩ ጥሪትና ሒዝና ኣቦ ኸይድና ጎሚዳ ፀሪፍና ኣቱም ሰባት ካብዚ ንላዕሊ እንታይ መርትዖኹም ደሊኹም እቲ ወዲ ውዕልዎ ንብለኩም ኣለና ባህታ ከዓ ንሽመንዲ ወድኻ ኮነልካ ባዕልኻ ሓቢኻ ዘለኻ እወ ኣምፃዮ ናብ ሕጊ ኣቕርቦ እንታይ ትብል ኣለኻ ሸቃ ብሓደዮም ነይሮም እዮም ኮ ዝበሉ እምበር ቀቲልዎ ኣይወፆምን ዘረጋገፅከዮ ዘይብልካስ ሲልካ ትፈርድ እሺ ስኸኒልና ስትንረኣዮ ንነገር እንታይ የጋድዶ ምምልላስ እንጀራ እንታይ ይውድኦ ምኩልላስ መወዳእታ ስጋ ዓጽሚ መወዳእታ ነገር ፍጽሚ እሞ እዚ ጉዳይ ምስ ምልከቶም ኮይና መጨረሻ ክነውፅሐ ኢና ንሎም ማዓንቲ ኣብዚ ይኣኽለና ብጣዕሚ ደስ ዝብል ስራሕ ብእውነት ብጣዕሚ ደስ ዝብል ስራሕ ማርያምን ከምዚ ዓይነት ስራሕ ኣነ ካብዚ ርእሲ ግዜ ነዊሕ ነሎ ደቁነና ከምዚ ፅሪ ዝበለ ስራሕ ናይ ቀደም ናይ ማለት ከምዚ ነይሩ ቀደም ከምዚ ሎሚ ቴክኖሎጂ ምናምን ከይተስፋሕፍሐሉ ዝነበረ ግዜ ኢና ደቅኖ ብጣዕሚ ሓሪፍ ስራሕ ብእውነት ማዘር ሻባራ ሻባራ ተሒዝካ መፂኻ ኣለዎ ሻባራ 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 ስቕማሊ ማዘር ከስራሕ ይሰርሕ ለካ ስቐል ሻባራ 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 ኢሊ ማዘር ሻባራ ኣታ ተኾይን ደንጉ ሻባራ ጥና ሓደግ ዝስምዕኒ أبو غير خاتش دولار كامل على كبتنا الخايم ويلهم زي أحد أشياء يتولع تسرح بقى هذا اسمه كامل على دولار همزنا يفسك شبرا شبرا اللي مازر شبرا اللي مازر شبرا طاقين باي بس داخل علينا بس أكثر هي يعني طاقين دون بيبامو تقرشي دولار كبتنا الخايم يقولني بايزوي تنقال إذا فلت تزخون سرح مسرح يملي النيرو ምንም ዓይነት ስራሕ ኣየለይ ጠንቋል እያ ገንዘብ ከመይ ከም ዝመጽ ዝፈልጥ ሰብ እያ ታይ ዘስራሕ ነይርዎ ታይ ብገንዘብ ናይ ሰብ ህይወት መፍትሕ ኣለዎ ቅርሺ ከመይ ከም ዝመጽ እንድሕር ዝፈልጥ ኮይኑ ጠንቋል እዩ ኦረዳ ሓቂ በቃ ምስራሕ ኣየለይ ነይሩ ሰብስ ኣይመስለኩም እንደኩኖ እስቲ ከም ሓሳብይና ናይኹም ሓሳብ ለኩም እንጠቕምጥ ለይኹም ና ዘቐኔዚያ ኑሮኮ ታወደይ ድኽናት ኑሮይ ትነፋዕነኹም ከምሉና ኣለዉ ትኽክል ናይ ሓቂ ተነፋሕነኹም እዮም ዝብልና ዘሎ ናይ ቻይና ቅኒ እዩ ናይ ቻይና ቅኒ ተኣሜሪካ ስዝየጠፋ እዩ ከም ንጠምለና ኧረ ዝኾነ ነገር ጎር እሺ ጀግና ዝኾነ ቆልዓ ማርያምን ኩሉ ግዜ ሓሳባቱማ ደስ ዝብል ሓሳብ እዩ ዘቕርብና ይኽእል ብእውነት ላይክ ኢለ ይወድኖ ሓደ ወዳት ኣለኹም ከኣሽሓታ ጓላ ስለ ዝወፅኹም ኣሽሓታ ጓላ ስለ ተፋለጥኩም ሰብኣይ ወይ ከዓ ወዲ ኮይኑ ዝስማዓኩም ደቂ ተባዕትዮ ኣለኹም ንሱ ግን ኣይኮነን ተሓቂ ማለት ሓደ ወዲ ወይ ከዓ ሓደ ሰብኣይ ከብሎ ዝኽእል ምስ ሓንቲ ጓል ኮይኑ ናሽሓታ ጓላት ናሃተይ ተዝኸውን ዝስ ናሃተይ ተዝገብሮ ክተብል ኣለካ ሰብኣይ ወይ ከዓ ወዲ ክትኾን ትኾንካ እምበር ኣሽሓታ ጓላ ስለ ተፋለጥካ ኣሽሓታ ጓላ ስለ ዘውፅኻ ወድነትኻ ዝመዝን ኣይኮነን እዚ ሓራይ እናዚ ነገር እዚ ስኩም ትይከር ትኽክል ኣይ ብኸም ዓይነት መለክዒ ሓደ ክልተ እንዲዮም ስለዚ እስኽሲ ጥቕልል ኣቢልኪ ኣወዳት ዝበሃል ዘራማ ግደፍ እዩ እምበር ትኽክል እየ ሓሳብካ ኩሕዘ ትኽክል ኢኺ ግን ናይ ችግር እንታይ ድዩ መሲልኪ ኩሉ ግዜ ሲ ኣወዳት እንዳልከ ይተልዕሊ ሓደ እኒኹም ኣወዳት ተወሰንኩም ዝኾንኩም ኣወዳት ተወሰነኒኹም ኣወዳት ከምዚ ዓይነት ቃላት ምጥቃም ከኣሊ እንዴ ኩላና ይትለክምና እምበር ከምዚ ዓይነት ወዲ ምንም ዓይነት ንባዕለ ይጠቅም ንስድሮ ይጠቅም ንሃገረ ይጠቅም ኮንት ዝኾነ ሰብ እዩ زوجنا فيديو هنا نملسنا كومنت لا رانا كنسحقنا لما نم كي تقودو لما نم ينخري ودنا تخوني يتصاف على زين
عبيت يا خونا دي توعي كسزيو هاويه خال ايدي تبانك هم قرات مسكتو تغورا ودو تغورا الى يمبا كل تتمهر تغور تغورا دا عالم كل عنده سلام مخنت نيره ولا يكسن ترى لا دي حزل تمرتي اذا نحواتي باسكت اللي وقين او يمولغا ازكو صرفي ودنا تاخون خن دين اندزي داخيم خن بصحف يا محشي قلت انا بلاش هيوت لزر دراما ايو هيوت لزر دراما ايو غودي سنفته موتيفيشن سنفته موتيفيشن لبخ حليفه كولالي تخلنك تاريخي اوز ما تاها كنو وحده لغايه حدا كده حدا بقى دي توديو حسا توديون بتشا كومنت تصحف سبات يمچخم دقنا نقتل تخد دلي خازلخا منجد تخد بصح دلي خازلخا علاماس برغص امون ديخا رغصنيا ديخا اصنيخا يوديخا نسخا نعومن وسنعخا امون دي خلصلو امنت is very important اب عوت اب عوسب امنت تعمي قداماي مدرخ يزوسد በቃ ምን ካሲ ሳብ ዘለኻ ሳብ ክብርታት ካ መንባር ሳብ ማራጽ ዘይብላ አማራጺ ስነጥ ኩስኩስ አለው ሁሉም አካላት ነቲ ባህል ነቲ ክብርታትን ኩስኩስ ሎም ኢለ ዝሐስባን ተዘረገፈኻ በሲሉ ዘረገፈኻ በሲሉ ክረግፊ ማለት ዘሎ ጣዕሚ ማርያምን ከምዚ ውድ አርቲስት ግንኒ ወይ ይፍጠር ነዝሕ ዝደቁኖ ማለት እዝኮ ኩለ ገብ ኮይ ኩለ ገብ አርቲስት ይቡነት ሃማየ ዝፈቶን ሲዚኖስቲ አው ኮሜንት ይጻፈለ ይደቁኖ أنا تاينا نقولكم هم عينة ودخن دري ندلي تردنا عنده تايخا خن خاص تايخا تنع تلا لخا قال المخان وي دفير خاطوا وي وطع حديد تقرين اللي خزن خلاي تحمي ذو خلاي موقس ها كنت تقري اللي خلاها سلام كورنا حيزك سلفاتا ودي مثل ودي الحشكه ودي مثل تلي خوينو اخذك لك انا أخذ وايكي لك عرف با أخذ بتشا أخذ لك يوحده يودنا عندي هم عينت بايزي ودات كنري ندل نزلنا بجاهم تردنا خنرس جراشي ندلي أنا بجاهم تردنا زاول على سؤال تريوال لهم دك عبيتي زام مجمر عنا أسئلة تريوال لهم ملوء جزا من دقنا دي قصي بزعز حنتي التسان تقات نجرنا أسألهم بزعوا أبتشايم لنا قرلهم بيز خالي لزعارة نجرس أيري ولوي عزاو تحتني على لا يا كل ነገር ተሰነጣጭ ኦስ ሓንቲ ትክክለኛ ብትዒት ተነደቀት ሓንቲ እምድም ቻኒያ ማለት እዩ ዛ ፎቶ እዚ ኣንም ታየም ጽልኩም ደቂ ዓበይቲ ሰባት ደስተኛ ንምጋር ጻርተ ለኻ ኩሉ ግዜ ዛ መጀመርያ ነገር ይለጻሕካ 99% ጽቡቕ ነገር ገርኻ ሓንቲ ክትገብራ ለኻ አልኻ ነገር ይም ለዋጉዕ ለኻ ሰባት ማለት እዩ ለሰባት እንኳን ሰብ ኮይንካ ፈጣሪ ኮይንካ ደስተኛ ክትገብሮም ይትኸዲ ጌታችን ኢየሱስ ክርስቶስ በሰብ ስጋለዊ ሰው መሬት ሞጺስ እንደ ሰባት ተቀብለው ሞል ነገር ተፈልጥ ይኹ እስካብ ከዘለ أغنينا سلالي سقلنا يئنا بي بتقوار هنديك زينا نسقلو نفلت إنانا سوات دستنيا نمقار تسعر سوات كتقورو وما يدخولي خبيدي سوات دك سوات دستنيا مقاري خبيدي لا يعني على حزن تنيا قارن بي يخبيدي زاوير جن لو كنت حقوس تسعر تلقى زاو تحتو يتني أسئل اللي ريهما كل نجار توالاشي كاس زحنت كل جار خا نجار سانا رأيكم حركة دسلو لأملاكينا دك عبيد سوي دستنيا نمقار أي تسعرو سوي حزن تنيا نمقار لي تسعرو ግን ሰብ ፍጹም ደስተኛ ንምጋር ግን መጽዓር ተክክል ይኾን ምክንያቱም ኣይኽእል ኣይኾኒ ናሰብ እንቱም ድሌቱ ብዙሕ ስለ ዝኾነ እዩ ዛዊርኩም ቻባኹም ከሐዝን ጻዓሩ ደቂ ዓበይቲ ናዝ ጋይርኩም ተጸጉዕ በይ ሰብሎሚ ምንም ትርጉም የውሊ ያ ተግባር ኻዚ አያ ብትተልኻ ብትያቲ አያን ማሊና ይመችኩም ደቂ ዓበይቲ ብጣዕሚ ማርያም ደስ ብል ሓሳብ ሓሲኩም ወዲም ደቁና ብዙሕ ማለት ነሰብስ ጽቡቕ ገበረ ኢልካ ብዙሕ ዓይነት መስዋዕት ተኸፍልና ሰብ ጭራሽ ኣይዓግብን ከም ትዘሎ ናይ ሰብ ድሌታት ብዙሕ ይናደቁና ከም ትዘሎ ተዓዊ ነገር እግዚአብሔር ዘይምሕዛን ይደቁና ብጣዕሚ ደስ ዝል ሓሳብ እና ሓደ መንእሰይ ናብ ሓደ ቦ ኸይዱ ኣቦይ ኣነስ ህይወተይ ሃመይ ተኾነሲ ትመኽሩኒ ኢሉ ይጥይቖም እናታይ ይብልዎ ዝወደይ ናብቲ መቃብርቲ ኸድሞ ኸይድካ ልዞመው ተቐይሮም ዘለውሉ ኩሎም ፅረፎም ይብልዎ እና ኸይዱ ሙሉእ መዓልቲ ፅረፎም ይውዕል ካብኡ ናፀረፎም ዒሉ መልሲ ሲሉ ተመሊሱ ይኸድ እና ሃመይ ጌርካ ዝወደይ ይብልዎ ፀሪፈዮምስ ግን ማንም ልምልሰለ የለ ይብልዎ للا خير خاصي أموجسهم يدمو خيد للا بزح ساعات لاموجسهم يتصنع أنا من الملصق لسيد خذ خامي غير خايلو خذ للا خيدا أموجسهم يوم كنا من اللي سال يسوي اللي خذ ليلو
እና ታይውልዎ መሲልኩም ዝወደይ ሪኻ ሰብ ኣብ ህይወትካ ትጸርፈካ ትበድለካ ሕማቕ ትገብረካ ተሎ ኩሉ ብትዕግስቲ ብስቕታ ሕለፎ ዝወደይ ይብልዎ ሰብ ለለ ተሞግሰካ ሓፍሓፍ ተብለካ ተሎ ስኻኮ ሃፍታትኻ ስኻኮ ፈላጢኻ ስኻኮ ምሁሪኻ ላበለ ተሞግሰካ ተሎ ለለ እሱ ለለ ብትሕትና ብትዕግስቲ ሕለፎ ምክንያቱ ብትዕቢት ከይተወድቕ ኢሎም ወና ደቂ ዓበይቲ ሰብ ትጸርፈና ትበድለና ሕማቕ ትገብረና ተሎ ኩሉ ብትዕግስቲ ሕለፎ ሰብ ተሞግሰና ሓፍሓፍ ተብለና ተሎ ለለ بتعيد الكينود كله بتحتنا نحلفه كله كاتم قال لي شير جور وسنا يسنبت له معتي مقابر لحلف خقات امسي تزيلات نيزا تاريخ النجره كاتم له بروخ سنبت بتعمي دس ولا حساوي كل جينهم طورهم حسات دس ولا حساتيهم ممهرتن قم نجر حزلت زغونه سرح سلا تسرح كاولو بنا مسكنو دنا ازي كبرانا ناون استنافت زغط مدب كسركم جود زبل مدبي جود زبل بونات استغاوزكم مجمريا مدب انا ديب حق زربا كنغريكي ولا قريب كلو زبل كويني سمعني سرعة دغوري سرعة زي تغوري تخمينات زين وحج فتنا انا بجاخ ما يرني يقول حج فتنا امامينا طرح نفسي كحد رخلي قدف دحر كاي الناس حكي والله انا يتامنه استخخ ما كاي تحاخرني من فرحكم نستخخ كاي تديبني صغاي تحاورني تراش اسا ارا قدفا سرعة تغورا انا ديب انا سيريسلي عبدي لا لديكم خط قلمي انا هم زبلو ديب فترة كان ديب نايمو دعني سوق ما افكركم ده تفضلوا كلكم ما افكركم سلا فقر ترجمس تفلطوا ورا تاكليا تياكي رقصني حجي نتا تفكروا واقول وي تفكروا ودي مسو حجي كم دي تصاوروا كب قال ببزح تعرفون يركم انا اقدر قبل لي ومعلتها وخما اي انا نبر نحرا له ايكون نفكر طرح مغرفه مفكر مغرفه حارس اف غزاي نبر نحا بحسب نبر تلنا مستسبعي اما 10 غزه تولي بلو مጨረሻው ከ ጋዕዚቱ ቆላ በእውነት ናይ መጨረሻታ ጋዕዚት ዝኾነት ቆላ ያዝያ አረ እስማም እሺ ደቁ ነዚህ ከራናውና ዘጽል መደብ ከወስደኩም እሱን እስቲ ጥያቄ ነኝ ኤርትራውያን ግን ንምታይ እስካዕ እንደዚ አማርኛ ክብድ ዝለኩም ማለት እንግሊዘኛ ነምሐስ ቀልጥፍኩም ትሕዚኩም ማት አይቋንቋኩም ኦሬዲ ፈልጥየ ግን ጥያቄ በጣም ያን ነኽትሎም ድስ ተቸግረኩም ሓደ خلطنيهم አጠቃላይ ኳተ ዘይኮነ ንሓደ خلط ነገር ለወደቁንና እስቲ ሓንተ መደብንያ ከጋውዘኩም ጃኒዬ ወይ አማርኛ ብዙ አይችልም እኔ ብዙ አልችልም ይሞክራል በቃ እኔ በጣም ይወድሻል በቃ ትግርኛ ትንሽ ትሰማኝ ያ አይ መስማት አዎ ንገሪኝ በትግርኛ እሰማሻለሁ በጣም ይዝፍቶክ በጣም በቃ የኔ ሂስትሪ በቃ ያንቺ ነው በቃ እኔ ያንቺ ኮይኒ ዝስማኝ كل ነገር ያንቺ በቃ ስትሮንግ ያንቺ ኃይሊ በቃ መግለጽ በትግርኛ ነገር ያጓል ለሲክ በትግርኛ ዝርዝር ቢልክ ነገር ያ ሃው ተዝሐሸ በጣም የዘፍቀረኪ በጣም የስፎትወኪ كل ነገር ደስ ይኸትልኒ ንፍዕቲ በሐቂ كل ነገር ኪ ثانك يو በቃ አይኔ ደስታ በቃ كل ጊዜ ቼክ ይገዝ ቼክ አካውንት ኸዊ ኢለይ ፈልኒ كل ጊዜ ቼክ ዝገብሩ كل ጊዜ ዳሃይክ ዝገብር ተለ ጃኒ ላይ ተረዳይ ያንቺ ከብቶኛ እሺ አሁን በአማርኛ ትንሽ አውሪኝና ውጪ ትንሽ በአማርኛ አማርኛ ብዙ አይችልም ይቅሬታ ግን እኔ የጃኒ በጣም የሚወዳው ጃኒ በጣም ጠንካራ ሴት ነው ሴት ናት የኔ ሂስትሪ የኔ ዛምታ ሁሉ ነገር ከጃኒ ይሪኦ መባርኝ እንደው ይባል ግን ለቤራቤሮ ትርጉሙ እንደው ቤራቤሮ እንትን ትልቅ እንትን ነበረት ግን በቃ ጸቢቃ ወጽያ ጃኒ ልክ ነው ቤራቤሮ ነው በቃ ከጃኒ ጋራ እንትን አደረኩ ከፕሮፋይሌ ጋራ ምንም አይተረዳኝ ጃኒ ሲላ ትላለምበር አይ ላቭ ዩ ሶ ማች ጃኒ በቃ እንትን አይ ላቭ ዩ አለ የሚፈልግ አዲስ አበባ መጥቶ በቃ ያንቺ መገናኝ ይፈልጋል እሺ በእናት ያንቺ ከአንቺ ጋር መገናኘት ትፈልጋለሁ አይዞህ እንደው ሐግዘኪ በእናት ጃኒ እሺ እኔ አንድ ሰብ ከገሎ ባታርገሻለሁ ስምሽ ማን ነው ስሜ ሳምሮ ይሄሽ አወራሻለሁ የት ሀገር ነሽ ኖርዌይ I am from Eritrea ግን ኖርዌይ ነኝ
I love Ertra, by the way. Oh, thank you. We love you so much, Johnny. Cake. Thank You you. are a special girl. We are first. I have never seen like you, Johnny. Okay, you are the special. You are unique. Bazabi. Thank you. Thank you. Thank you, madam. Love you so much, Johnny. Thank you. Cake. Ciao. ቡኖት خالي ቋንቋ ንምልመድ እኮ ይኸውደኩምን እንግሊዝኛ ፈረንሳይ ብቻ ብዙ ዓይነት ቋንቋ አለው ደሐቀ ካለ ዓይነት ቋንቋ እኮ ይኸውደኩምን አማርኛ ንምንታይ ትኸውደኩም ኤርትራውያን ኩላሁም ይኩንኩምን ሓደ ሓደ ከም ታንተ ዘልኩም ሓደ ሓደ እንዲሁም ዚ አማርኛ ብጣዕሚ እኮ ትኸውደኩም ብጣዕሚ ማለት እዩ ስለምንታይ መሆኑ አይርደኒ ግን አጀኹም ቀሊል ነገር ይደቅኑ እዚ ካብራናው ናፍተናይ መወዳታ መደበይ ኮስደኩም እኔ ሐሜቱን እንዲ ብዬ የሰው ስም አልጠራም ግን በሐሜት ደረጃ ስምሽ ይነሳል ከትዳር ጋር በተገናኘ ከመውለድ ጋር በተገናኘ በርግጥም ብሩክታይት ያ የምትባለውን ነች ወይንስ በሬ ወለደ ነው? በሬ ወለደ ነው። ያው ሰው የፈለገውን ነገር ነው ማውራት ይችላል አይደል? በሬ ወለደ ነው። ኬት ራሱ አምጥተው እንደሚያወሩት አላቅም። ያው ብዙ ነገር ይባላል። ልክ አሁን እንደ ሰርጀሪው ማለት እኮ ነው። አሁን ሰርጀሪው የታዩ ሲሰራ አይተዋል አላዩም አይደለም እንዴ? ግን ተሰርቻለሁ እኮ ሰርጀሪ። ምንሽን? ቁመቴን ፎሎ ያረጉኛል፣ አንፎሎ ያረጉኛል። ይከባል ነው። ለምንድን ነው? እውነት የምሬድ ነው። ፎሎ ያረጉሽና ከዛም ፎሎ ያረጉኛል። መንቀሳቀስ አልቻልኩኝም። ምንድነው ችግሩ? ፎቶ ላይ ኢንስታግራም ላይ እንደምናየው አይነት ትክክለኛ ህይወት ነው ያላት ወይንስ ያስመሰለች ነው? እያስመሰልኩ አይደለም፣ አላስመስልም። እኔ አሁንም ለማስመሰል ረጅም ጊዜ አለኝ ብዬ አላስብም። ራሴን ሆኜ ነው የምኖረው። ተቀበልከኝ ትቀበለኛለህ፣ ካልተቀበልከኝ አትቀበለኝም። እነዚህ ፎቶዎች ያው በአመት ሁለቴም አንዴም ሊሆን ይችላል ወጥተህ የምትዝናናቸው ለራስህ ጊዜ የምትሰጣቸው ናቸው እንጂ ዴይሊም ኤቭሪዴይ ማደርገውም ነገርም አይደለም። እንዴ همز عينت هيوت كل ጊዜ እኮ ኢንስታግራም ይሁን መጥፈልጥ ሆንኩም በጣዕሚ አነ ሓደ ፍረንጅ ለኹም عينت ህይወት ነብረ ይመስለን እንደኩን ነው አደንጋጽ ዝኾነ ህይወት ያዝነብር እና ደኩን ነው እዚ ካብራናውን ናይሎም መደብና እዚኦም መስል ነይሮም በኻሊ ቪዲዮስ ከዓዝረኸኩም በጣዕሚ ዝፈትወኩም በጣዕሚ ኢኹም ትናፍቁኒ እና ተተሞቺኩም ሳብስክራይብ ሼር ላይክ ምግባር ብቻ ሁሉ አጠቃላይ ትዝግበር ምግባር ኸይትርሲያኩም ደኩን ነው እና በኻሊ ቪዲዮስ ከዓዝረኸኩም ደሃን ኮነለይ ماتشهم شير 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 اساي شير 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 لايك شير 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 اساي شير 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 لايك شير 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 اساي شير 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 لايك شير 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 اساي شير شير